ንዓና ካብ ኩሉ ቦታ ኣሰናኪሉና፣ ካብ ትምህርትና፣ ካብ ኣልማሓት ቤት ትምህርቲ ናይ ሃይማኖትና፣ ሼክ ሙሳ መሓመድ ኑር ወሲዱልና፣ ጣሃ መሓመድ ኑር ወሲዱልና፣ መራሕቲ ሃይማኖትና ወሲዱልና፣ ንዓና ካብቲ ሃገር ኣጥፊኡና። ኣሕዋተይ ኣብ ሱዳን ተሰዲዶም ዘለዉ ሎሚ ዝሓርድዋ የብሎም፣ ሎሚ ዝሓርድዋ የብሎም። እንታይ ስለ ዝኾኑ? ሓደ ወዲ ሓራም እስያስ ኣፈወርቂ ኣብታ ሃገርና ኮፍ ኢሉ ኣሎ። ሓደ ትግራዋይ ወዲ ተንቤን ማለት እዩ። ኩሎም ተንቤን መንቤን፣ እዚኦም ሰባት እዚኦም ንዓይ ይብለካ ኣለኹ፣ ንዓይ ምስ ኣሕዋተይ እየ ዝብለካ። ኣነ ኣብ ስደት ተወሊደ፣ ኣብ ስደት ከኣ እነብር ኣለኹ። ኣብ ስደት እየ ተወሊደ ኣነ። ኣብ ግዜ ኣቦይ ሃይለ ስላሴ ቀትሎ ምስ ጀመረ፣ ኣቦሓጎይ ምስ ሓረዶ፣ ኣቦይ ንሱዳን ከይዱ ማለት እዩ። ኣብ ሱዳን፣ ኣብ ገረግር ሱዳን እየ ተወሊደ። ኣብቲ ሽታ ሽታ ዝጨኑ ናይ ጀብሃ ኣብኡ እየ ዓብየ ማለት እዩ። ኣብቲኦም ጀጋኑ ኣብ ትሕቲኦም ዓብየ ማለት እዩ። ሎሚ ሃገርና ብሓደ ወዲ ተንቤን ሰራቒ ዝኾነ እስያስ ኣፈወርቂ ብኡ ትምራሕ ኣላ። ዒድ ትብሉኒ ኣለኹም። ናይ ምንታይ ዒድ እዩ? ንመጀመርታ ግዜ ብህይወተይ በዚ በድላይ እዚ ይሕልፎ ኣለኹ። ንመጀመርታ ግዜ። ኣነ በድላይ ይፈቱ፣ መድላይ ይፈቱ። ንመርዓይ ጥራይ ገዚኣያ፣ ሎሚ ካልኣይ ግዜ ክደና ኣለኹ። ተወዲኣ። ኣይፈትዎን እየ። ግን እቲ ጀላብያ ናተይ፣ እቲ ኣነ ዝኽደኖ፣ እቲ ሱነት ነቢ ዓለይሂ ሰላቱ ወሰላም፣ እቲ ናይ መራሕቲ ሃይማኖተይ ክዳን ንዕኦም ኣጥፊኡ እስያስ ኣፈወርቂ እቲ ክዳኖም ስለ ዝተኸደነ፣ ኣነ እስያስ እዩ ዝረኣየኒ ጀላብያ ዝተኸደነ ሰብ። በቃ ኣብ ርእሰይ ከምኡ ሰፊሩ። ኣብቲ ርእሰይ ከምኡ እዩ ሰፊሩ። ብስሚላ ኢልካ ዒድካ ዘይትዕይድ። መንግስ፣ ዒድ ኣበይ እዩ ዝዕየድ? ዒድ ምስ ባሕሪ፣ ዒድ ምስ ባሕሪ፣ ምስ ቆጽሊ መጽሊ፣ ምስዚ ድኻ ትዕይድ። ምስ ቆጽሊ መጽሊ፣ ዒድ ምስ ቆጽሊ መጽሊ፣ ምስዚ ድኻ ትዕይድ። ምስዚ ድኻ ትዕይድ ዒድ። ኣየናይ ዒድ ኢኻ ትብለኒ ዘለኻ? ኣበይ ዘሎ ዒድ እዩ? ዒድ ናይ ኤርትራ ድዩ መሲሉካ? እዚ ዒድ እኮ ምስ ስድራ ኣይኮንኩን ዝሕልፎ ዘለኹ። ኣብ ባሕሪ እየ ዝሕልፎ ዘለኹ። ክንድዚ ባሕሪ ዝኣክል ንብዓት ከኣ ወጺኡና እዩ ማለት እዩ። ንሕና ሙስሊሚን ክንድዚ ንብዓት እዩ ወጺኡና። ክንድዚ ባሕሪ ኢና ነቢዕና ብላካ። ኣሕ፣ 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 በቃ፣ ኡይ፣ ኡይ፣ በቃ። ዒድ እዩ፣ እወ ዒድ እዩ። ዒድ እዩ፣ እወ ዒድ እዩ። ዒድ ኣይኮነን ዝበለካ ኣሎ ድዩ? ንዓይ ዒድ ኣይኮነን፣ ጀልፋፍ። ዒድ ኣይኮነን ንዓይ። ኣይፈልጦን እየ እዚ ዒድ። ድሕሪ መራሕቲ ሃይማኖተይ ዒድ ዝበሃል ዓይደ ኣይፈልጥን እየ። በቃ ተወዲኣ። ምስ ባሕሪ ክንድዚ ንብዓት ወጺና እዩ። ሕጂ ካበይ ኢና ንብዓት ክነምጽእ? ወዲና እንዲና። ዘለቅሕ የብልኩምን ንብዓት? ንብዓት ዘለቅሕ የብልኩምን? ክንነብዕ ንብዓትና ወዲእና፣ ነፍስና ወዲእና፣ ሸይብና ጻዕዳ ንጻዕዳ ኮይንና። በቃ እቲ ጻዕዳ ኣብ ጨጉርና እምበር ኣብ ጀላብያና የለን። ተወዲኡ። ዒድ። ኩሎም ሙስሊሚን እብለካ ኣለኹ። ሙስሊሚን ናይ ኤርትራ ድሕሪ መራሕቲ ሃይማኖቶም ዓይዶም ኣይፈልጡን እዮም። ተምሲል ግን ይገብሩልኩም ጀላብያ ተኸዲኖም። ምኽንያቱ፣ እንታይ ይመሲልኩም? ዝባንካ ወዲ ኣቦይ ተርኢ፣ ካብ ድኻ ሓምሊ ምልኣዮ እዩ ነገሩ። ወላሂ እየ ዝብለኩም፣ ኣነ ከም ወዲ ሓጂ ካብ ኤርትራ ካብ ዝወጽእ ዳርጋ 13 ዓመት፣ እዚ 14 ዓመት ክኸውን ኣሎ። 8 ዓመት ዋላ 9 ዓመት ትኸውን ምስ ኣደይ ኣሕሊፈ ኣይፈልጥን እየ ዒድ። ምስ ቆጽሊ መጽሊ፣ ምስ ቆጽሊ መጽሊ፣ ምስ ባሕሪ፣ ሰብ ዘይብሉ፣ ዓሳ ዘይብሉ ባሕሪ፣ ዓዲ ሃሎ ዝመስል ባሕሪ፣ በቃ ኣብዚ እየ ዝሕልፎ ማለት እዩ። በቃ እታ ጀላብያ ናይ ተኸዲንዋ እንድዩ፣ ናይ መራሕቲ ሃይማኖተይ ተኸዲንዋ እንድዩ እስያስ። እንታይ ኣለኒ እየ ዝኽደና? እንታይ ክገብር እየ ዝኽደና? ዓጺፈ እየ ዝብለካ፣ ዓጺፈ፣ ኣስታሪረ። ኣብቲ ዶኮመንት ሒዘዮ ዘለኹ ዋላ ናትኩም ትጽሕፉለይ ስክሪንሾት ገይረ ብወረቐት ኣውጽኤ ኣብ ዶኮመንት ናተይ እየ ዘቐምጦ። ጽባሕ ንግሆ ክንተሓታተት ኢና። ኣነ እንተዘይሓተትኩዋ ወደይ ክሓተካ እዩ። ተቐሚጡ ኣሎ ማለት እዩ። እቲ ጀላብያ ተቐሚጡ፣ በቃ ድሕሪ እስያስ ምስ ተኸደኖ ኣስታሪረ፣ እስያስ ኣፈወርቂ ብዕለትን መዓስን መን ሰባት እዮም ሂቦሞ፣ ኣብ ሳዋ መዓስ ዓመተ ምህረት እንታይ እንታይ ዶ ኩሉ ጸሓሒፈ ኣቐሚጠያ ኣለኹ። ኣቐሚጠያ ኣለኹ። ጽባሕ ንግሆ እስያስ ክኸይድ እዩ። ንዓ ሒዘ ክሓቶም እየ ማለት እዩ። እዚኦም ረሳሕ ኣንሰሎኦም ጀላብዮም ክኽደኑ ጽቡቕ ዘይከኣሉ ሲ እዚኦም መን እዮም ዝብሎም ንእስያስ ዝሃብዎ ጀላብያ ንእስያስ ዝሃብዎ ዒድ ብዘይ ጀላብያ ክሕልፎ ዝገበሩኒ በዚ ናይ ዕልማንያ፣ ናይ ዕልማንያ በዚ ክሕልፎ ዝገደደኒ እቲኦም ኣብኡ ኣብቲ ከባቢ ሳዋ ዘለዉ ንእስያስ ኣፈወርቂ ዝሃብዎ ጀላብያ። ያኽ ኣንቱም ሰባት ጥዕና የብልኩምን ድዩ? እቲ ተኸዲኖሞ ዘለዉ፣ እሶም ተኸዲኖሞ ዝነበሩ ጀላብያ ሲ ናይ ተጋሩ ብላይ ኣንሶላ፣ ናይ ተጋሩ ናይ ወታደራት ኣንሶላ ዝጨኑ ክዳን ገይሮም ንእስያስ ጀላብያ ሓድሽ ሂቦሞ። መን ሂብዎ? እሶም ድዮም? ኣይሃብዎን እሶም። ንሶም ኣይሃብዎን። መን ደኣ ሂብዎ? ክነግረካ እየ። ዝሃብዎ እስያስ፣ እዚ ተዋሳኣይ፣ እዚ ኮሚድያን እስያስ ባዕሉ ገዚኡ ንዕኦም ከም ዝህብዎ ንዕኦም ሂብዎም ማለት እዩ። እሶም ከም ዝሃብዎ ከምስል ንዕኦም ሂቦሞ እሞ እሶም ከኣ በቲ ጨናዊ ዝመስል በቲ ዝጨኑ ክዳኖም ረሳሕ ኣንሶላ ናይ ትግራይ ዝመስል ኣንሶላ ናይ ወታደራት ዝመስል ጀላብያ ተኸዲኖም እቲ ጻዕዳ ንእስያስ ሂቦሞ ማለት። መራሕቲ ሃይማኖተይ ኣነይ ወዲ ሓጂ ኣነይሲ መራሕቲ ሃይማኖተይ እዮም ዝኽደንዎ። ናይ መራሕቲ ሃይማኖተይ ናይ ነቢይ ዓለይሂ ሰላቱ ወሰላም እዩ። ሱና እዩ፣ ሱና። ፈርድ ኣይኮነን። ሱና። ከምዚኣ ሎሚ ሰላተል ዒድ፣ ኣልሓምዱሊላህ፣ ሰጊድና መጺና። ሰላተል ዒድ ፈርድ ኣይኮነትን፣ ሱና እያ። እንተ ሰገድካያ ጽቡቕ፣ እንተ ዘይሰገድካያ ድማ ብዙሕ እንታይ ሽሙ የብሉ። ሱና እያ፣ ሱና። እቶም ሙስሊሚን ይፈልጥዋ እዮም። ስኻ ደኣ ናትካ ዘይፈለጥካ እንታይ ክትፈልጠሉ ናይ ሱናን ሙናን ወላ ፍርድ እንታይ ክትፈልጠሉ ስኻ? እንታይ ክትፈልጠሉ? ኣ? እስኻ እንታይ ክትፈልጠሉ? እንታይ ኢኻ ትፈልጥ እስኻ? ኣነ እዚኦም ደገፍቲ እስያስ እየ ዝብል ዘለኹ። እዚኦም ሃይማኖት ዘይብሎም። እንታይ ሃይማኖት እዩ? እንታይ ዓይነት ሃይማኖትኩም? ተዋህዶ፣ ተዋህዶ ኣይኮንኩምን። ከኒሻ፣ ከኒሻ ኣይኮንኩምን። ቤንጠ፣ ቤንጠ እውን ኣይኮንኩምን። ሃይማኖት የብልኩምን። ዝነገሰ ንጉስ ንጉስኩም፣ ዝበረቐ ፀሓይ ፀሓይኩም፣ ፀሓይ እንተዘይበሪቓ ድማ እቲ ደበና ደበናኹም። ኣንታ ኣፈወርቂ ዓርከይ፣ በቃ እሶም እዮም፣ በቃ እሶም ዘይኮኑ ሂቦሞ ኣፈወርቂችን። እሱ ባዕሉ እኮ እዩ ገዚእዎ፣ እዚ ተዋሳኣይ ሰብኣይ። ባዕሉ ገዚኡ እኮ እዩ ቀቢልዎ። እሶም ከም ዝሃብዎ ወሪዱ ከዓኒ ህዝቢ ኤርትራ ከም ዝፈትዎ፣ ሙስሊሚን ከም ዝፈትዎ ከምስል፣ ንሕና ሙስሊሚን፣ ፑ፣ ደም ኣንቢዕካና ወዲዛ፣ ኣታ ዒድ እዩ፣ ክራገም ኣይደልን እየ፣ ደሓን፣ ድሕሪ ዒድ ክራገም እየ፣ ጸገም የብሉን። መርገም ንመን ቀተለ? ንመን ቀተለ? ኣለዉ ከዓኒ ሽጋራ ትሰትዩ ዶ? ትደገም፣ ትደገም ሽጋራ፣ ትደገም። ትደገም ይንዓል ኣቡክ፣ ትደገም። ናይ መን ዲኻ ሽጋራ ገዚእካለይ ሳ ጀልፋፍ ጉዳይቲ ግሩፕካ ግበር። እንታይ ዲኻ ኣለካ ኣባይ ትመጽእ? ችድ። ሞሽኳር። ተርትክ። ሽጋራ፣ ሽጋራ። ካማንዚ። ከይዳ። ሰቲ ኣለኩም ድዩ? ኣብ ውትድርና ከለኹ ኣነ እንደ ሃብታም ነይረ ብሽጋራ። ወዲ ሓጂ ወላ ጭንወና። ኣጭንወና ሽጋራ። ክበካ እብለካ ኣለኹ ሕጂ። ማርካ፣ ምሽ ካጭንወካ ክበካ እየ ዝብለካ ዘለኹ። ጀልፋፍ። ኣነ ምስ ክርስትና፣ እዚኦም ብዙሓት ንክርስትና ዶ ትጸልእ ዶ ንገለ ጸልእ፣ ኣነ ክርስትና ምስኦም እንድየ ዓብየ። ቋንቋኻ እኮ ይዛረብ ዘለኹ። ቋንቋ ትግርኛ እኮ ይዛረብ ዘለኹ። እንታይ ጽልኢ እዩ ዘለኒ? ጽልኢ ዝበሃል የብለይን። ኣነ ፍርቂ ነፍሰይ እኮ ካብኡ ዝተወልዱ ኣለዉኒ። ምስ ክርስትና ጽልኢ የብለይን። ኣነ ምስ ዓጋመ እውን ጽልኢ የብለይን። ካብ ሃገረይ ጥራይ ይውጹለይ። ጉዳይ ሃገረይ ንዓይ ይግደፉለይ። ንኣብርሃ ይግደፉሉ፣ ንኢብራሂም ይግደፉሉ። ተወዲኣ፣ ተወዲኣ። እስኻ ኣንሶላኻ እቲ ጫናዊ ንዑ ሕጸብ፣ ነፍስኻ ኣጽሪ፣ ቁርዲድ፣ ሙርዲድ። እዚ በቃ እስኻ ድኽነትካ ጥራይ ተቓለስ። እንታይ ኣለካ ኢኻ ኣብ ናይ ኤርትራ ጣልቃ ትኣቱ? እስኻ ኣነ ዝምዕደካ ዘለኹ፣ ንስኻ፣ ትግራዋይ ጣልቃ ኣብ ናይ ኤርትራ ግደፍ። እንታይ ደኣ ትገብር? ምስ ድኽነትካ ተራገም። ጀልፋፍ። ባሕሪ የብልካን፣ ረቢ ናይ ልብኻ ኣይሃበካን። ልብኻ ጸሊም እዩ። ባሕሪ ይኮነ ንስኻ እስያስ ዝሰርሖ ን30 ዓመት ዓዲ ሃሎ የብልካን። ጀልፋፍ። ክርቢት ናይ ውትድርና ክርቢት፣ ክርቢት እየ ብኡ መጽየ ዘለኹ። ከም ክርቢት ከቃጽለክን እየ ትቃጸል ዓባይክን። መን እዮም እዚኦም ጣልቃ ዝኣትዉ? ከም በዓል ድራር፣ ምሳሕ ዶ፣ ጠዓሞት ዶ፣ ገለመለ ዝበሃሉ ኣለዉ። ሓደ በለለይ ጠፊኣ ኣላ፣ ሃ? ሁፍ ትብልዎ ጥራይ። ወላ ብሽጋራ ከይንውልዕ ሁፍ ትብልዋ። ኣንታ ሃፒ ፐሪስደይ ኣይኮንኩን ዝሕልፍ ዘለኹ። ሃፒ ፐሪስደይ ኣይኮንኩን ዝሕልፍ ዘለኹ። ዘይትገድፈኒ፣ ዘይትገድፈኒ፣ ከይተጉርዓኒ። ሕጂ ክቡራት ኣሕዋት፣ ከምኡ ድማ ዒድ ኢሎም እዩ። ንዓኹም ዒድ እዩ። ንዓይከ ኖርማለ ቫይዘ መዓልቲ እዩ ንዓይ። እንታይ እዩ ኖርማለ ቫይዘ ዝበሃል? ብጀርመን መዓልቲ እዩ ማለት እዩ። ሰንበት ሰንበት እዩ። ቀዳም ቀዳም እዩ ንዓይ። ዒድ ዝበሃል የብለይ፣ ኣውደ ኣመት የብለይ፣ እንታይ ዶ እንታይ ዶ የብለይ፣ ዋላ ሓንቲ የብለይ። ዒደይ ኣበይ? ዒደይ ምስ መራሕቲ ሃይማኖተይ ተቐቢራ እያ። ዒድ ናተይ ምስ መራሕቲ ሃይማኖተይ ተደፊና እያ። ኣብቂዓ። ሓደ ድራር ዝብልዎ ኣሎ፣ ጥልቁዕ ሰብኣይ፣ ዘይተስታረረ ከሚቻ፣ ከም ገለ ዓይነት ሟሕቋቕ፣ ሁፍ።